እሳ? ከመይ ረኺብካ እታ ሙቪ? እንድሕር ሕጂ ተስፋ ኣለና ድዩ? እዋ፣ ከመይ ጸኒሓ እታ ሙቪ? ብጣዕሚ ጽብቕቲ ሙቪ፣ ኢንጆይ ጌርናያ። ካብ መጀመርያ ስጋዕ መጨረሻ እንዳሰሓቕና ርኢናዮ። ኣብ ካልጋሪ ርእየያ፣ one of the best movie። ብዙ ትምህርቲ ዘለዋ፣ ንመጀመርያ ግዜ ተሰሪሓ ናይ ኤርትራ ሙቪ ስለ ዝረኣኹስ በጣም ተሓጒሰ። ብዙ ሰባት ፈትዮማ። እዚኣ ሙቪስ እንደገና ካልኣይ ክትድገም ብዙ ሰብ ሃይቶም ዘሎ። I wish እንድር ካልኣይ እንድር ትረኣይ እንድር ኮይና፣ ኩሉ ሰብ ምስ ረኣያ እና ብዙ ትምህርቲ ተማሂርና። One of the best movie። ነዚኦም ኣብቲ ኣክተራት ዝሰርሑ ነመስግኖም። ኣብ ኖርዝ ኣሜሪካ እና ኣብ ካናዳ በጣም እታ ሙቪ ተፈትያ ስለ ዘላ ካልኣይ ክትድገም፣ ኣብ ኖርዝ ኣሜሪካ ካናዳ ዘሎ ህዝቢ ሓቲቶም ስለ ዘሎ I wish እንደገና ክትድገም። ብኣይ በኩል በጣም ደስተኛ እየ። ኣነ ባዕለይ ዋላ ክልተ ሰለስተ ግዜ ክሪኣ ድሌት ኣለኒ። እዚ ሙቪ ኦርጋናይዝ ዝገበሮም ሰባት ካብ ሀ እስካብ ዜድ፣ ካብ ኤ እስካብ ዜድ ኩሎም ክነመስግኖም ንደሊ ኣለና። Thank you። ከመይ ውዒልካ? Thank you ሚስተር መሓሪ። ኩሉ ሰላም ድዩ? ጽቡቕ፣ ጽቡቕ፣ ጽቡቕ። በል፣ ዝሓለፈ ኣብ ሲነማ ዘርኣናያ ኣስቴር ዳምዳም ሲ ከመይ ረኺብካያ? እንታይ ነይሩ ትሕዝቶኣ? እስኪ ከተብርሃልና ትኽእል ዶ? ወል፣ ብጣዕሚ ጽብቕቲ እያ ነይራ። ኣስቴር ዳምዳም፣ ከምቲ ዝረኣናያ መሰረት ፍልይ ዝበለት ሙቪ እያ ነይራ። በቲ ዝነበረ ኩነታት ድማ ናይ ብሓቂ መሳጢትን ፍልይትን ስለ ዝነበረት፣ ሕጂ ድማ ኣብ ቶሮንቶ ክትድገም ከማንሲ ብጣዕሚ ዓቢ ጠላብነት ዘለዋ እያ። ስለዚ ተትድገም ከማን ጽቡቕ እዩ። ሓፈሻዊ ግን ኣዝያ መሳጢት፣ ፍልይ ዝበለት ሙቪ እያ ነይራ። ሰራ በል ዓርከይ። ሰፕተምበር 10 ሲ እዛ ሙቪ ኣስቴር ዳምዳም ትብል ሲ ብህዝቢ ተቐባልነት ጌራስ ንኽትድገም ተሓቲታ ኣላ። ስለዚ ንስኻ ኣብኡ ክሳትፈና ትኽእለሉ መገድታት ኣሎ ድዩ? ከመይ ይመስለካ ንዓኻ? ዋይ፣ ቅድሚ ሕጂ ክሪኣ ኢለ ክንደይ ተሃንጥየ ነይረ። በዚ ዘለኒ ስራሕ ጻዕቂ ግን ክሪኣ ኣይከኣልኩን። ሕጂ ግን ተማዊተ እቲ ዝግበር ገይረ ካብ ብሕጂ ሓንቲ ሰራሕተኛ ቀሪበ ኣለኹ ንሽዑ ግዜ ዝሰርሓለይ ማለት እዩ። ምኽንያቱ ኣብ ሓደ ሓደ ቦታታት ከም ዝሰማዕኹ ብጣዕሚ ተደኒቖም ሰባት ኣብ ስራሐይ ብኣ ክዛረቡ ስለ ዝሰማዕኹ፣ ሕጂ ግን በቃ ክሪኣ ኢለ ኣምላኽ ተፈቒድዎ ክሪኣ። ብጣዕሚ የቐንየልና ያዕቆብ። ሰላም ኣለኩም። ብጣዕሚ የቐንየልና። John? Good to see you. Good, good. How is Aster Damdam? If you would do it again, like, for September 10, are you ready for that? At the Revue Cinema? That's right, sir. At Dundas and Roncesvalles? That's right. Howard Park? Yes, sir. Revue Cinema at 4 o'clock? September 10? Aster Damdam. Amazing. Amazing.